ናብ ጎልጎል ወሲዶም እንዲ ሓሪማታ ኢደይ፣ እንዲ ሓሪማታ ኢደይ። ተሃንዳደ ሓይሊ መን ከማይ በሃሊ እብታት ኣኪቡ ናብ ኩሉ ዘዋሪ ፈጺሙ ዘይሓሽዋይ ፈረስ ካብ በቕሊ ምእንታን ክንጸብቆ። ዓብዪ ታራ ዝተዋስኡ ኣብ ነፍስና ውልቅና ከይተረፈ ኣለዎ። ንኣብነት ሕጂ እዚ ሕክምና ንዓይ እዚ ቴታኖስ ምስ ሓለበኒ መቆረፅቲ ጥራይ ኣይኮነን፣ ካልእ መህረምቲ እውን ኣለኒ። ሓቂ ዘረባ በዓል ወዲ ክፍሉ ዝተሰወአ። እግርኻ ጥራሕ ድያ ተሃሪማ ሽዑ? እወ፣ እታ ሓንቲ እግረይ እውን ተሃሪማ፣ ተጸልያ እንድያ። በዓል ወዲ ኣእዳውካ ገለ ኸ? ኣእዳወይ እውን እንሆልካ እንዶ ኩሉ። ሽዑ እዩ። ኣነ ጠቕላላ እስከ ክንደይ ተወጊአ መስለካ? 18 ግዜ እየ ተወጊአ። ንኣሽቱ ዓብዩ። ኣብ ህዝባዊ ግንባር ካብ እታ ዝኣተኹላ ሓይልታ ስጋብ እታ 90ሲ ንእሽተይ ዓብዪ እቲ መህረምቲ እምበር 18 ግዜ። ክቆጽረን ከለኹስ 18 ግዜ እየ ተሃሪመ ኣነ። ሓቂ ዘረባ ትሓይሽ ክነግረካ። እዚ ዘይሕሰ እዩ፣ ንኣሽቱ ዓበይቲ ክኸውን ይኽእል። ናይ መጨረሽታ ግን የዕርፍ በልካ ኣብቲ ሓይልታት ጽናሕ ኢላ እዛ እግረይ ዝቆረጸትኒ 92 እያ። እንዲ ሓሪማታ ኢደይ፣ እንዲ ሓሪማታ ኢደይ። እመን ከሓድ ደሪቦምልካ ሽዑ? ሽዱሽተና ከይተሰዋእና ኸኣ ተዓዊትና። እቶም ደኣተኹም? ሽዑ ክዘሩ መጽእ። ሕጂ፣ እዚ መን ኢኻ ትብሎ ዓሊ ሰይድ? መን እያ ተመራሕ ጋንታኡ ነበረ? እዚ ገለ ምስ በለስ፣ "እዛ ቆልዓ?" ኢልዎ። ንዓኻ? እወ፣ ከምዚ ሕጫጀ ገለ። ሕጂ ተዓዊትና። ሕጂ ከምዚ እቲ ናይ ስትራተጂ ምትእስሳሮም ከዓ ሓያላት እዮም እቶም ሓለፍትና፣ ሓቂ ዘረባ ትሓይሽ ይፈልጡ እዮም። ደሪቦምልካ ሽዓ ቀልጢፎም። ደሪቡ ወልደኣብ ኣሎ እንዶ፣ ጠጠው ኢሉ ኣሎ እኮ፣ ናይ ክፍለ ሰራዊት ኣሎ እኮ፣ ስጋ ሕጂ ኣሎ እኮ፣ ኣብዚ ግንባር ኣሎ። እፈልጥ። ሽዑ መራሕ ሓይሊ ድዩ ነይሩ? መራሕ ሓይለይ እንድዩ። ክሰምዓና እዩ፣ ወረ ዝበዝሕ ግዜና ምስ ኢና ገርና ብሓንሳእ። ክሰምዓና እኮ እዩ። እፈልጣ እዩ። እፈልጣ እዩ፣ እታ ናይ ሸዓ ጉዳይ ማለት እዩ። ብደይ መስዋእቲ ግን ሰጊርና እያ። ከይተሰዋእኹም ኣብኣ ሒዝኩም እመን፣ ኣታ ቦታ። እመን ሽዱሽተና ከይተሰዋእና፣ ከይተወጋእና። ሒዝናያ። ኣብኡ ከለዋ ሽዑ ቢተን ደሪቦምሉ፣ ደሽካ ገይሮምሉ፣ በርከ ንመልመለት እዩ። ትጎልጎል እዩ ንመልመለት። እታ ቦታ ሒዝኩማ ሽዑ ተኣሳሲራ ማለት። ኣጽኒዕና፣ ኣሳሲሮም፣ እቶም ኣሃዱ ኣዝቦ ተመደቡ ከዓ ሒዞሞም፣ ንሕና ንሸገ ከይድና ማለት እዩ እምበሃር። ምንታን ክንጠብቆ ክሳድ ክንሓንቆ፣ ኣብራኹ ሰቢርና ሓደጋ ክንወድቆ፣ ብዘይ ጉዳት ምዝላቕናስ ሓፋሽ ዘደነቆ። ካብ ጎልጎል ወሲዶማ። ኣብዚኣ ሕጂ ስጋብ ቡምባ ረብሪብና ናይ ኢድና ዝተኮስናሉ ግዜ እዩ። ጀነራል ስብሓት እውን ገሊጽዎ፣ 52ሲ ዝተፈርደት ኣሃዱ እዩ ኢልዋ ነይራ፣ ሓንቲ ቃለ መጠየቕ። ፍርትያ፣ ናደው ተደይፈርስከ ኢልካ ሕሰብ። ኣብ ውሽጢ ጸላኢኻ ኣቲኻ። ኣጋጣሚ እታ ጽርግያ፣ እታ ሓወልቲ ተገይራታ ደላ፣ ንፍዓበት ክትከይድ ንጸጋሙ ደሎ ኩጀት እየ ነይርና ንሕና። እንዳ ክልተ 45 ኢና ንሕና፣ ካልኣይ ቀዳመይቲ ሓይሊ ኢና። ወዲ ማሕሙድ፣ ሕጂ ናይ ክፍለ ሰራዊት ዘሎ፣ ወዲ ኣርኣያ ከኣ ንዞባ ማእከል ኣሎ ኣርካይብ። እሶም ከም ኮሚሽነር ጋንታን ኣነ ከኣ መራሕ ጋንታ እየ ነይረ ሽዑ። ኣብኡ ክሳብ ደም ድሸይን ተጋዳላይ ከኣ ተሰዊኡ እዩ። ስውኣትና ልክዕ ሕሰብ። ከም ዕንጨይቲ ኢና ጸፍጺፍናዮም፣ ክንቀብረሎም ዕድል ኣይረኸብናን። ኣይረኸብናን ዕድል። በዚሖም ድዮም? ጸላኢ ደብዳብ ኣጽዒቑልና። 80 ስውኣት እዮም። ውግኣት ከኣ ኣለውና ምስኡ። ኣጋጣሚ ከም ካልኣይ ነበረ ሽዑ ወዲ ሃና ዝብሎ ታክሲ ዝሓዘ ኣሎ ሕጂ። ሽዑ ኢዱ ተሃሪሙ እውን ንድሕሪት ከይዱ ሽዑ። ኣነን ወዲ ኣርኣያን ከኣ ኣብኡ ሓዲርና ኣብታ ክሳድ። በቃ ረዳት የለ፣ ባዕልኻ ጥራይ። ጠያይቲ ወዲና፣ ሽዑ እንቶም ጋንታ እንታይ ኢለ የማነ፣ ሓንቲ ካዝና ሕዙ፣ ሓንቲ ቡምባ ኸዓ ሕዙ። ኣብ መንጎ ሰሊጡና ጠያይቲ ቡምባ እንተረኸብና ጽቡቕ፣ ተደይረኸብና ክመጥፍእ ነብስና ኮነና። ካብ ጎልጎል ወሲዶሞ፣ እንዲ ሓሪማት ኢደይ፣ እንዲ ሓሪማት ኢደይ። ኣነ ሕጂ ታራ ኮይነ ተዋጊኤ። ብዓቕመይ ከኣ ስጋዕ እታ መራሕ ጋንታ ድዩ ገለ ከኣ ኮይነ ከኣ ተዋጊኤን ኣዋጊኤን። ዓቕምኻ ዘፍቅዶ ምስቶም ብጾትካ። ኒሕ ናይቲ ተጋዳላይ እዩ። ጽንዓት ናይቲ ተጋዳላይ እዩ። ሓቦ ናይቲ ተጋዳላይ እዩ። ሞራል እዩ። ልዕሊ ኩሉ ከኣኒ፣ ልዕሊ ኩሉ ተጋዳላይ እንታይ ጽቡቕ ነይርዎ መስለካ ክነግረካ ኤፍሬም ግደ። መራሕ ጋንታ፣ መራሕ ሓይሊ፣ እቲ ናይ ቀረባ ሽግር ረኻቢ እዩ። ኣብቲ ውግእ ማለት እዩ። ሓቂ ክነግረካ፣ ናይ ቀረባ ሽግር። ነቲ ሽግር እዚ መራሕ ሓይሊ፣ መራሕ ጋንታ፣ መራሕ መዝርዕ ኣብታ ሽግር እዩ ዘሎ። ኣጆኹም እዩ ድብል። ንባዕሉ ኣጆኻ እንዳድለዮስ ኣጆኹም ይብል። ታሪኻዊ ዛንታ። ካብ ጎልጎል ወሲዶም ኢደይ፣ እንዲ ሓሪማታ ኢደይ፣ እንዲ ሓሪማታ ኢደይ። ተሃንዳደ ሓይሊ መን ከማይ በሃሊ፣ ወቅታት ኣኪቡ ናብ ኩሉ ዘዋሪ፣ ፈጺሙ ዘይሓሽዋይ ፈረስ ካብ በቕሊ። ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልትና? ኣብ ዝሓለፈ ግዜ ምስ ተጋዳላይ ተወልደ መንግስ ካሕሳይ ዘካየድናዮ ቀዳማይ ክፋል ትሕዝቶ ኣቕሪብናልኩም ኔርና። ሎሚ ድማ ካልኣይ ክፋሉ ሒዝናልኩም ቀሪብና ኣለና። ንምክትታልኩም ኣቐዲምና ንዕድም። ዝከስከሰ ደሙ ብጻይና ዝፈሰሰ ደሙ፣ ኣታ ወትሩ ህልው እዩ ዘይርሳዕ ስሙ። መቓብር ሰፊሩ እባ ግቡኡ ፈጺሙ። ኩሉ መሬት ከይዱ ኩሉ ሰውነቱ፣ ክቡር ስጋ ፍልሖ ኮይኖም መናጽፍቱ። ብእምኒ ጸቒጥና እባ ክዳኑ የዒንቱ፣ ከምዚ ኢልና ንፋኖ እባ ፍቑራት ብጾቱ። ላላላላላሎ ላሎዬ፣ ላላሎላሎላሎ ላላዬ፣ ላላሎላሎላሎ ላላዬ፣ ላላሎላሎላሎ ላላሎይ። ናይ ደቂ ኣንስትዮ ኣዕሊልካኒ ኔርካ፣ እተን ብራሾሲ መሕጸቢአን ክኸውን ግደፉለን ንዐአን። እታ ብራሾ ሊትሮ ወይ ካብኡ ንታሕቲ እያ ትሕዝ። እወ። ሊትሮ እውን ትመልእ ኣይመስለንን። እወ። በዚአን ሰለስተ ኣርባዕተ ከመይ ገይረን እየን ክሕጸባ እተን ደቂ ኣንስትዮ? እወ፣ ሕጂ እቲ ሓላፊ ዘልኩኻ እቲ ዕንድኩር፣ እቲ ዘገርመካ እንዲ ኤፍሬም፣ ንኹሉ እዩ ኣቦ ዝኾነካ። መተካእታ ስጋዕ ዝረክብ ክኸውን ይኽእል። ናቱ መደብ ኣለዎ። እወ። እቲ ከምኡ ምሕሳብ፣ ኣነ እኮ ሕጂ ተመሊሰ እኮ እየ ኩሉ ክስታይ ክገብሮ ከለኹ፣ ትተኣላልያ ዝነበረካ ኢኻ ተኣልዮ። ንኣብነትሲ ሓሙሽተ ብራሾ ተልያትካ፣ ክልተ ተሂብካየን እውን፣ እተን ሰለስተ ኸኣ እንድሕር ኣን ጋንታ ሙሉእ ዓገላ ኮይነን፣ በተን ክልተ ኺዳ ኢኻ ክትብለን። እተን ገብረን ዝኽእል ዝገብራ ማለት እዩ። ብአን ኣተኣኻኺለን ነብሰን ኣተኣኻኺለን ከጽርያ ይኸዳ። ኣለወን። ተተሓሳስብኡ እዩ ኣነ ዝገርመኒ ሕጂ። ማይ መተካእታ ስጋዕ ዝርከብ እዚአን፣ እዚአን፣ እዚአን ጽንዓ ከይትንክፍወን እብለካ። ከመይ ነይሩ ተሳታፍነተን ናይ ደቂ ኣንስትዮ? ኣዎ። ንኣብነት ኣብታ ንስኻ ዝነበርካያ መስርዕ ድያ ጋንታ? ብጣዕሚ፣ ብጣዕሚ፣ ብጣዕሚ ሓደ ልዑል ሞራል ናይ ተጋደልቲ እየን ንሰን። ካልኣይ፣ ኒሕ ኣለወን፣ ሓቦ ኣለወን። ንወዲ ተባዕታይ ናይ ምትብባዕ መንፈስ ኣለወን። ዘገርመካ ሕጂ ኣለዋ እንዶ ብዙሓት። ሕጂ በዓል ዛይድ ምንክኤል ትበሃል ኣላ ኣብዚ ቃኘው ሕጂ። ሽዑስ ኣጋጣሚ ነብሰ ጾር ኮይና ክትወልድ ከይዳስ ቆልዓ ተጎዲእዋ ኣብ ናቕፋ። ስማዕ፣ ከይደልደለት እኮ እያ ኣብቲ ኲናት መሊሳ ተሳቲፋ ኣብ ሻድሻይ ወራር። ስጋዕ ከምዚ እየን ነይረን። እቲ ኒሐንሲ ናብቲ ኲናት ክኣትዋ ምስ ማዕረ ብጾተን ክስጉማ። ገለ እውን ጥንሲ እንከለወን ጥንሲ ከለወን በዓል ዝዋግኣ ነይረን። ኣለዋ እንዶ ሕጂ። ንኣብነት ነብሰ ጾር ከላ በዓል ሳህሉ ትበሃል ሕጂ ዝብለካ ነቲ ዕንድኩር ወዲ መንግስ ኣኳ እዩ ንዓ እምባረይ። ሕጂ ነብሰ ጾር ከላ ኣብ ኲናት ትኣቱ ነይራ። ነይረን ማለት እዩ ካልኦት። በታ ክስታይ ደኣ እወ፣ ጥቅስ ኣብታ እምበር ናትካ። ነይረን። ሕጂ እዚ ኒሕ እዩ። ደቂ ኣንስትዮ እዚ ኢልካ ክትገልጾ ኣይትኽእልን ኢኻን። ማለት ነቲ ተጋዳላይካ ዓቢ ፍናን ድህባ ነበረ። ሞራል ብፍላይ ኣብዚ የዕልላ እውን ነይረን እየን። እዋ፣ ብጣዕሚ፣ ብጣዕሚ። ኣነ ደቂ ኣንስትዮ ኣብ ዓለም ከማን ከምኡ ተራእዩ ክትብል ኣይትኽእልን ኢኻን። ሓደ ኣዴታት እየን፣ ክዳንካ ሰፍያልካ፣ ይሕግዛኻ፣ ይሓጽባ። እቲ ናተን ህይወት። ኖ፣ ኖ፣ ንዓይ ባዕለይ ክሓጽበልካ፣ ባዕለይ ከብለልካ። ዋላ ንስኻ ክትሓጽብ ከለኻ፣ እቲ ናይ ኣደነት ከኣ የማልኦ፣ እቲ ናይ ጅግንነት ከኣ የማልኦ። ኩሉ ማልኦ። ኩሉ የማልኦ። ኩሉ ጾር ነይርወን። እወ። ኣብ ምሕጻብ ካብ ምምጻእኻ ክዳውንቲ ትሓጽቡ ነይርኩም ዲኹም? ብፍላይ ኣብቲ ጽንኩር ግዜ። ኣኖ፣ ኖ፣ ኣብ ተዛማዲ ሰላም፣ ኣብ ተዛማዲ ኣብቲ ሩባ ሰላም። እንዲኻ ትኸይድ። ኣብኡ እቲ ዕፍጭጭ ዝበሃል ኣሎ፣ ብኡ ጌርካ፣ ሰረውር ኣሎ። ትሓጽብ ገለ ስጋዕ። ኣክንዲ ሳምና እዩ እሱ። ኣክንዲ ሳምና፣ ሳምና ዳይ ንፈልጦን ኢናን። ብኡ ተኸይደ እጂ፣ ንዓተን እጂ፣ ዋ፣ ተወልደ፣ ኮስታ፣ ክማልኣልኩም እዛ ካምቻኹም፣ ጃኬትኩም። ብዕሪር ዓይነት ድዩ እቲ እንታሽሙ? እወ፣ እቲ ዕፍጭጭ ዶ? እወ። ብዕሪር ዓይነት እዩ። ጭፍዕ ጭፍዕ ኣቢልካ፣ ዝኾነ ክዳነ እርገልካ እዩ፣ ግን ኣማራጺ ይብልካን። ከም ሳሙና እወ፣ ይገልግል። ቁሩብ ይዓፍር ዶ? እወ፣ ይዓፍር እዩ። ይዓፍር እንዲ። ነይሩ፣ ሰረውር ከኣ ነይሩ። ሕጂ እዚ እቲ ናይ ደቂ ኣንስትዮ እንዲ ዝገልጸልካ ኣለኹ፣ ኣብዚ ከምዚ ተዛማዲ ሰላም ክንገብር ከለና ከኣኒ ኣዴታት ኮናኻ። ሕሰብ፣ ሞራል ኮናኻ። ኣብቲ ኲናት ከኣ ማዕረ ኢኻ ስጉማ። ንጸላኢ እኮ ደቂ ኣንስትዮ ብምህላውና ዓቢ ራዕዲ እዩ ነይርዎ። ዓቢ ራዕዲ እዩ ነይርዎ። ሕጂ ኣብዚ እሱ ደቂ ኣንስትዮ ኣይነበረኦን። ኣይነበረኦን። ዓቢ ታራ እየን ተጻዊተን። ዓቢ ታራ፣ ዓቢ ታራ፣ ዓቢ ታራ። ደቂ ኣንስትዮ፣ ኣነ ከኣ ኣጋጣሚ ኤፍሬም፣ ካብታ ተሰለፍኩላ ክስጋዕ 90፣ ኣብቲ ተዋጋኢ ሰራዊት ስለ ዝነበርኩ ቀሊል ታራ ኣይተዋስኣን። በርከስ ጽቡቅ ገይረ እየ ስጋዕ እቲ መጨረሽታ ርእየየን። ትርእየን ነይርካ። እወ። ኣጋጣሚስ ሓላፍ ዘላፍ ኣይኮነን እቲ ታሪኸይ ማለት እየ። ሻድሻይ ወራር፣ ምናልባት፣ ምረት ነይርዎ እዩ። እወ። ዝጸንከረ ምረት እዩ። ብድሕሪኡ ዝሰዓበ ናይ ሰላሕታ እውን ምረት ነይርዎ እዩ። ምኽንያቱ እወ። ወግዓዊ ስለ ዘይገበሮ እወ። ደርግ ጥራሕ እዩ። እወ። ኣብ ሻድሻይ ወራር ደርግ መንግስቱ ሃይለማርያም ብወግዒ ኣዊጁ ንዓለም እውን ነጊሩ፣ ክኹስትሮም እየ፣ ፍለጡ፣ ኣብ ውሽጢ ክንድዚ እዋናት ኢሉ እዩ እወ። ኣበጊስዎ ማለት እዩ። ስነ ኣእምራዊ ጸቕጢ ክፈጥር ከመይ ተዳልዩሉ ተጋዳላይ? እንታይ ምድላዋት ትገብሩልኩም ነይሮም? ንኣብነት ኣብ ሻድሻይ ወራር ሲ ኣየኖት ሓለፍቲ መጺኦምኹም ንዓኹም? ሕጂ ሞራል ክህቡኹም? እወ፣ ካብ ሓለፍትና ማለትካ ድዩ? እወ፣ ካብ ሓለፍትና። እወ፣ ካብ ሓለፍትና። እቲ ኣጋጣሚ ኤፍሬም፣ ሻድሻይ ወራር ውድእ ምስ በለት፣ ውግኣትና ኣይተመልሱን፣ ሓለፍትና ኣይተተኻኻእናን፣ ዋላ እውን፣ ተዓለምቲ ሓደስቲ እውን ኣይተተኻኻእናን። እታ ሰላሕታ ወራር እዩ ጀሚርዋ። ከባድ እያ ነይራ። ሻድሻይ ወራር ተዳሊኻ ትኣትዎ እዩ። ሰላሕታ ወራር ግን ኣዚና፣ ኣዚና ተዋጊኤላ እንዲያ ኣነ ከዓ ከም ሕሱም እሳ ብበዓል፣ እዚ መን ኢኻ ትብሎ፣ እዚ ባቕላ። ካብኡ ንበዓል ባቕላ ኢና ደይብና። በዓል ሸገ ኢና ደይብና። ንበዓል ገልጠም ኢና ከይድና። ኩሉ እዚ በዓል ገርሳሕቶ ዝበሃል ገልታት ጸላኢ ጽኒዕዋ እዩ። ግን ዋላ ተደይ ተተኻኻእና፣ እቲ ታራ ዝጸንሐ ቦታ ሓላፊ ተኪኡ እዩ ዝሰርሕ። ዋላ እቲ ሓላፊ ምስ ተሰውአ። ንኣብነት፣ ሕጂ ትወዳድባና ናይ ህዝባዊ ግንባር ነበረ፣ በታ ኣህዱና መራሕ መስርዕ ኣሎ፣ መድፍዓጂ፣ እዚ መስርዕ ኣላ፣ መድፍዓጂ ብሬን ወይ ኣርቢጂ ኣሎ፣ ምክትል መራሕ ስርዕ ኣሎ፣ መራሕ ስርዕ ኣሎ፣ መራሕ ጋንታ ኣሎ። ኩሉ ግዜ እቲ መራሕ መስርዕ፣ እቲ መራሕ ጋንታ ተተሰዊኡ፣ ልክዕ ናቱ ተኪኡ እዩ ዝሰርሕ። አዎ። ምግድዳዕ የለን። አዎ። መራሕ መስርዕ ተተሰዊኡ፣ እቲ ተራ ግድን ክትኮን ኣለዎ። ግድን ኣሎ። እታ መስርዕ ኸዓ 15 እንድሕር ኮንካ ወይ 10 ተኾንካ እቶም ሰባት፣ ኤፍሬም ተሊኻ ክትመርሓና ምዃንካስ ነንብረልካ ኢና እኮ ብሕልና ናብኡ ከለና። ኦ፣ ብገምጋም። ብገምጋምና እኮ። ሽዑ መስዋእቲ መስ ኣጋጠመና ኤፍሬም እንድሕር ተዛሪብካ፣ ዋላ ብላዕሊ ኣይዝደቐልካ ተሓላፊ፣ ርድእት እያ። ርዱእ ቅቡል ኢኻ። እስኻ ኸዓ ነቶም ቅንዕናን እቲ ተወፋይነትን ገይሮም ክኸዱ ዝጸንሑ ልክዕ ኢኻ ተምጽኣ። ትውስኸላ ከማን ካብኣቶም ንላዕሊ ተመኪርካ ስለ ዝጸናሕካ። እዚ ሕጂ ኣዝዩ ነቲ ናይ ሰላሕታ ወራር እንታይ ገይርና መስለካ? የዕዊቱና። ከይተተኻኻእናሲ እቶም ዝነበርና፣ እቶም ተሰዉ ተሰዊኦምና፣ እቶም ዝነበርና እንዲና ንዛረብ ዘለና፣ እቲ ቦታኦም እቲ ተጋዳላይ እንዳተተኻኸአ ስለ ዝኸደ ንጸላኢ ክነፍሽሎ ክኢልና። ሕራይ፣ ናብ ሻድሻይ ክመልሰካ እየ ሕጂ እውን። ኣብ ሻድሻይ ወራር ኣይመለስካለይን ስለ ዝኾንካ ናብታ እወ። ሰላሕታ ስለ ዝኣተና፣ ኣብ ሻድሻይ ወራር ደርጊ ፈኪሩ እዩ ትሰምዕዎ ከኣ ኣለኹም። ስለዚ እወ። ስነ ኣእምራዊ ጸቕጢ ክገብር ፈቲኑ እዩ ማለት እዩ። ክድምስሶም እየ፣ ኩሉ ዓይነት መሳርሒታት ኣለኒ። ዋላ እቲ እውን ቀመማዊ ጋዝ ኢሉ ኣይዛረበሉ፣ ተዳልዮ ከም ዘሎ እውን ርዱእ ነይሩ ማለት እዩ። ሕጂ ጸቕጢ ፈጥረልካ እዩ እዚ። ንዓኹም ከኣ ነቲ ጸቕጢ እዚ ንምብዳህ በቶም ሓለፍቲ ናይ ህዝባዊ ግንባር ናይ ቀረባኹም ይኹኑ ላዕለዎት ሓለፍቲ ሲ እንታይ ሞራል ወሃበኩም ነይሩ? ገለ መጽኹም ዶ ነይሮም? እወ። ሰሚናር መልክዕ እወ፣ ክገብሩ ድዮም? እወ፣ እወ። በብንእሽተይ ሲ እወ። ድመጽዎ ነይሮም ዶ? እወ፣ መጽዮምና። ኣብነታት እንዳሃብካ ደሓን ንገረኒ። መጽዮምና። ኣነ ሕጂ ሽዑ ናብቲ ሻድሻ ወራር ቀቅድሚ ምእታዉ ከማን ኤፍሬም ከይንጎስያ ስምምዓት ክካየድ ረፈረንደም፣ ሸውዓተ ነጥብታት፣ ንዑ ኣብ በርሊን ኣኼባ ክግበር ኣሎ፣ ክድምስሰኩም እዩ ገለ ተባሂሉ። ኣጋጣሚስ ጀነራል ስብሓት ኤፍሬም ኣብታ ናቱ ሰሚናርሲ ተሳቲፈ ነይረ። ሽዓ ድገበረላ? እወ፣ ተሳቲፈ ነይረ። ኣበይ ቦታ? ኣብ በዓል ሕዳይ። ሕዳይ። እወ፣ ተሳቲፈ። ጽቡቕ መግለጺ ምጽኦም። ንሕና ንሰላም ንደሊ፣ ሰላም ግን ናጽነትናን ልኡላውነትናን ዘኽበረ ክኸውን። ንሕና ናይ በርሊን ናይ ማኒፈስቶ ክድምሰሱ ኢኹም ዝበሃል ብዙሕ ታህዲዳት ኣሎ። እቲ ተጋዳላይ ከኣ ንተጋዳላይ ንኹሉ ሽግራት ተጻዊሩ ነዚ ናይ ጸላኢ ውዲታትን ሽርሕታትን ከነፍሽሎ ጥራይ ደለና። ኩሉ ግዜ ሰላም ከኣኒ ብቕልጽምካ ኢኻ ተምጽኣ ዝብል ጽቡቕ ሰሚናራት ኣካይድና። ንኹሉ መረዳእታስ ይወሃበና ነይሩ። ይወሃብ ነይሩ እዩ። ስለዚ እወ። ከምዚ ደርጊ ኣጋጣሚ ከምዚ ሓሲቡ ኣሎ፣ ኖ፣ ኖ፣ ንሕና ከምዚ ሓሲቡ ክንዳሎ ኣሎ። ኢና። ወፍሪ ቀይሕ ኮኸብ ኣሎ። ደይተኣደነ ናይ ሩስያ ሓገዝ ኣለዎ። ናይ በዓል ኮርያ፣ ናይ በዓል ሊብያ እውን ነበረትሉ ኢድ እኮ እዩ ሽዑ። የመን ነበረትሉ እኮ እዩ። ኩሎም እኮ ተዋጊኦም እኮ እዮም መፂኦም ኣብቲ ናይ 78 ምዝላቕ። ኪባ ዳ ኣይኣተውን እምበር፣ እዋ። ኪባ ብካልእ ወገን ሒዞምሎም ነይሮም፣ ሓገዝ በዚ እዮም ናይ ሶማል ነይሮም፣ ሒዞምሎም ነይሮም። ነይሮም። ኩሎም ሽዑ ነይሮም እንዲዮም፣ እቲ ምድግጋፍሲ ነይሩ ንምጥፋእ ንዓና። ብዝኾነ ኮይኑ ግን ኣበይ ድዩ ደኣ ትመስለካ እቲ ሕምረት፣ ኤፍሬም? ጽንዓት ናይ ሓለፍትናሲ ነቲ ጽንዓት ተጋዳላይ ፈጢርዎ። ትርዳእ ኣለኻ? ሓላፊ ኩሉ ግዜ እኮ ርእሲ ተጢዓ እግሪ ትጥዒ። ሓለፍቲ ህዝባዊ ግንባር፣ ሓደ ካብቲ ዝዝረበሎም ካብ ኲናት ብዙሕ ኣይርሕቁን እዮም ምበሃል እሞ፣ እስከ ክሳብ ክንደይ እዩ እቲ ሓቂ እወ። ንገረና፣ ንስኻ ኣብቲ ኲናት ስለ እወ፣ ዝወዓልካ። ኣይርሕቁን እዮም። ኣይርሕቁን እዮም፣ የወሃህዱ። ንኣብነት ንገረና፣ ስጋዕ ብርጌድካ ሕጂ ዋላ ንኣብነት ስጋዕ በራጊድ እንድየን ነይረን ሽዑ እወ፣ ኣብ ሻድሻይ ኣጋጣሚ ኣብ ናይ በዓል ገርሳሕቶ ገለ ዝነበርናሉ ሲ ጽዕጽዕቲ ኮይናት ኣጋጢማትና። ኣጋጣሚ፣ ኣነ ሕጂ፣ ነታ ኣሃዱስ ኣነ ይኣልያ ነይረ፣ ነታ ንእሽተይ ኣሃዱ ማለት እዩ። እንታይ እያ? ዓሊ እብርሂም ሲ መስርዕ ድያ ናይ ዋላ ጋንታ። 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 ዓሊ እብርሂም ሲ ብቐጥታ ረኽበካ። ትርዳእ ኣለኻ? መርሓብ ጠለኒ ብቐጥታ ረኽበካ። በርከ ናይቲ ሽግር ተኻፈልቲ እዮም። ነቲ ሽግር ካባኻ ክንደይ ይርሕቁ? ዋ፣ ናይ ቁሩብ እዩ፣ ናይ 2 ኪሎ ሜትር፣ ኪሎ ሜትር ገለ ነቲ ኩለን ሰንሰለት ተኣሳስርዎ ከተኣሳስርዎ ስለ ዘለዎ። ሕጂ ስለዚ እቲ ኲናት ሲ ክጭልብቦም ይኽእል እዩ። ይኽእል፣ ይኽእል። ዋ፣ ድስውኡና እውን ነይሮም እንድዮም። ነይሮም እኮ እዮም ድስውኡና እውን የርክበሎም እኮ እዩ። ሕጂ እንታይ ናይቶም ናይ ህዝባዊ ግንባር ሓለፍቲ መስለካ? ኣነ ጽቡቅ ገይረ ስለ ዝፈልጦም ንታሕቲ ደሎ ይሰምዑ፣ ኣብ ታሕቲ ደሎ ኸኣ ይርእዩ። እንተ ርኢኻ ኢኻ ኸኣ ተመሓድሮ። ጸብጻብ ወረቐት ሂቡካ ኣይኮንካን ተመሓድሮ። ነቲ ወረቐት፣ ነቲ ዘረባ ኣብ ባይታ ኸኣ እንተ ርኢኻ ኢኻ ብልክዕ ተምጽኦ እቲ ስራሕ ማለት እየ። ኣምጺኦሞ ኸኣ። That's why ኣምጺኦሞ ኩላ ማለት እየ። ሕጂ ኣብዚ እቶም ሓለፍትና ካብታ ድፋዕ ኣይፍለዩን እዮም። ሕጂ ኣይፍለዩን እዮም። ብገለ ስራሕ፣ ብገለ ግን ኩሉ ግዜ ድሕር ዝብልዋ ንምንታይ መስለካ? ንኹለን እተን ኣሃዱስ ከራኽበሎም ዝኽእል፣ እዋ፣ በቲ ደላ፣ በቲ ክጠምር ደላ ዝኽእል፣ ሳብቲኣ ክኸውን ኣሎ። ክጠምር ዝኽእል እዋ። እዮም ዝወስዱ። ብሓንቲ ኲናት፣ ብሓንቲ እንድሕር ኣላ እታ ኣሃዱ ኲናት ከኣኒ ልክዕ ናብኣ እዮም ዝኸዱ። ሽግራ ክፈትሑ። ናብታ ዝያዳ። ፈቲሖምልና ኸኣ። ፈቲሖምልና። በርገ ሻድሻ ወራር ተዋጊእናዮ፣ ሰላሕታ ተዋጊእናዮ፣ ገጻት ተዋጊእናዮ፣ ባረንቱ ተዋጊእናዮ፣ ናደው ተዋጊእናዮ። ሕጂ ኣነ ስለ ዝረኣኽዎም ነፍታ ብርትዕ ደለት ከኣኒ ይኸዱ እሞኒ ሽግራ ፈትሑላ ማለት እዩ። ከምዚ እንዳገበርካ ከኣ ብዓይኖም እንዳረኣዩ ስለ ዘመሓደርዎ፣ ተዓዊትና፣ መስዋእትታት ከኣ ይውሕድ፣ ይውሕድ ነይሩ። ስለምንታይ? እቲ ምስ ናይ ስትራተጂ ኣተኣሳሲሮም ስለ ዝመርሑካ ማለት እየ። ሻድሻይን ሻብዓይን ወራር ወይ ከዓ ሻድሻይን ሰላሕታን ወራር እተን መረርቲ ወራራት እዩ። መረርቲ። ድሕሪኣ ዝሰዓበት እውን እዛ ናይ ወፍሪ ባሕሪ ነጋሽ ወይ ሻምናይ ወራር ንብላ እያ። እዋ፣ እዋ። ኣብኣ ተሳቲፍካ ዶ? ተሳቲፈ፣ ተሳቲፈ። ሽዑ እዛ ናይ ወፍሪ ባሕሪ ነጋሽ ከኣኒ በዓል ብባረንቱ እንድያ ጀሚራ ቀዲምካ? እዋ። ኣነ ባረንቱ እንድየ ነይረ፣ ባረንቱ ንኸይድ። ትጥቃዕ ኮላ ነይርካ ዶ? ባረንቱ ዶ? እዋ፣ ባረንቱ ኣትየ እምበሪ። እንዳ 52 ሲ ባረንቱ ኢና ከይድና ሽዑ። 101 ነይሮም። ቀይራ ድያ 51 ሽም ሽዑ? እዋ፣ ሕጂ ኣብኣ እንድየ ክመፀካ፣ ደሓር ቀይርናሉ 84 ወርሒ 10 ኢና ቀይርና። ኣብ ታባ ኣብ ምንታይ 10፣ ቀይርኩም? ታባ 10፣ እንዳ 58 ናይ ሳርጎን ቦጦሎኒ ፈሪሳ ስለ ዝነበረት፣ ንዓ ነታ ቦታ ከነዳላድል እንዳ ሓደ ኢና ከይድና። ኣጋጣሚ ሽዑ ዓሊ እብርሂም፣ ወዲ ጻየ፣ ተኽለ ማንጁስ ከኣኒ ከም ሳልሳዮም መራሕ ብርጌድ ኮይኑ መጺና። ተኽለ ማንጁስ ሒዙና ከይዱ። ነታ ኲናት ምስ ወዳእና፣ ዋላ ጨለማ እውን ተዋጊኤሉ እየ። ደመቃ ተዋጊኤሉ እየ። ታባ 10 ተዋጊኤሉ እየ እኮ። ርባ ዓዋን ርባ ሸጋል ዝበሃል ኣሎ ብኡ። ኩሉ ከይድናዮ ንዕኦም ክስታ ንገብር እምበር እንዳ 58 እዩ እቲ ቦታ። ሸዓ ግን፣ እታ ቦጦሎኒ ተሃስያ ስለ ዝነበረት ንዓ ኣውፂና፣ ደመቃ ኣውፂና፣ ጨለማ ኣውፂና፣ ደሓር ቦታና እምባራ ኢና መፂና። ሽዑ ክፍለ ሰራዊት ኢና ንቐውም፣ እንዳ 80 መፀትና፣ ምስ ክፍለ ሰራዊት ንቐውም። ሽዑ ዓብየን እየን፣ ናብ ክፍለ ዓብየን ሰራዊት ዓብየን። እንዳ 80 ድሕሪ መስመር ነበረት እያ፣ እንዳ 52፣ እንዳ 51 ከዓ ንሕና እቲ መበቆልና ማለት እዩ። ከምዚኣ ጌርና ክፍለ ሰራዊት ምስ ቆምና፣ ኣብቲ ድፋዕ ፀኒሕና፣ ንባረንቱ ኢና ከይድና ሽዑ። ን52 ተባሂልኩም ሽዑ ሓምሳን ማለት ክልተን ተባሂልና። ንሕና ባረንቱ ከይድና፣ ካብ ባረንቱ ተዋጊእና፣ በዓል ጎለጉል ዝበሃል ኣሎ፣ ዓዲ ተክለሃይማኖት ዝበሃል፣ ደንበ ድማ ገለ ዝበሃል ቦታታት ኣሎ። ኣየር ወለድ ኣብኡ እኮ ደምሲስና ኢና። ኣየር ወለድ ደምሲስና ኣብኡ። ናይ ደርጊ። ናይ ደርጊ ብሙሉእ እቲ ጎለጉል ዓዲ ተክለሃይማኖት ዝበሃል ቀንጠብ እዩ፣ እቲ ቦታ ክኸፍእ መዓት እዩ። ኣዚና ብዙሓት እውን በዓል ወዲ ገም፣ በዓል ምሕረት ቾክ ንብለን ተሰዊኦምና፣ ጀጋኑ ዝኾኑ ውግኣት እውን ነይሮምና። ካብኡ መፂና ደሓር ነዚ ፀላኢ ተሃንዲዱ ደፍእ ስለ ዝነበረ ምዝላቕ ናይ ባረንቱ እኮ እዩ ካብዚኣ ተጋጥመና። ምዝላቕ ናይ ባረንቱ ከዓኒ ትጋጣሚ ከዓ እቲ ድውጋእ ተወጊኡ ተጋዳላይ፣ እቲ ድስዋእ ተሰዊኡ። እቶም ውግኣት ዝነበሩ ብዓዲ ቀሺ ገይሮም ገሊኦም ብሱዳን፣ ብሳዋ፣ ፎርቶ ሳዋ ገይሮም ገለ ከዱ። ኣጋጣሚ ኣነ ኣይተዋጋእኹን ከዓኒ ኣነን ሓደን ካልኣይን ጥራይ ሓለፍቲ ተሪፍና ናይቲ ሓይሊ። ገለ እውን 3 ወርሒ ድወሰደለን ኣለዋ ኣሃዱ። እወ። ኣብቲ ቦተአን ንክምለሳ ከይድና ንሕና ሽዑ፣ ከይድና። ሽዑ ንሕና ናቕፋ እዛ ባረንቱ፣ ባረንቱ እዚ ኣላ ጥራይ ኢና ንብል ዘለና። ኣሾሺ ኢና ሓዲርና እኮ ሽዑ። ካብ ኣሾሺ ተረኣኻስ ንጽብሒት ንጎስ ሄሊኮፕተር ትዓልብ። ታንክታት ትንቀሳቐሳ። ዋ እንታይ ዳ እዩ እዚ? ዋ ከምዚ ጸላኢ ድያ እትይዎ? እወ። ጸጋም ብላዕ ብሉና። ጸጋም በሊዕና፣ ጸጋም በሊዕና፣ ጸጋም በሊዕና። ናበይ ኢና ኸይድና ሽዑ? ዓዲ በርበረ ኢና ኸይድና። ብዓዲ በርበረ ጌርና፣ ንጋሽ ጌርና፣ ዓዲ ቤት ሕምበት ጌርና፣ ኣንተሮ ኢና ኣቲና። ብኣንተሮ ሃዳሙ ጌርና፣ ባድመ ኢና ኣቲና። ኣብተን ቤት ትምህርቲ ውዒልና። ኣብ ባድመ ክንውዕል ከለና ብሽራሮ ኸዓ መጺና። ትንፋስ ስኢና ኣገርና ኸዓ ተለብሊቡ። መረብ ሰጊርና ናይ ማሕባር ዝበሃል ቦታ ኣሎ። ኩሉ እዚ ብእግሪ እዩ? ብእግርና እዩ ማሕባር ኣቲና። ካብ ማሕባር እንደገና ኣብታ ቤት ትምህርቲ ኣብዛ እንታይ ካ ትብላ፣ እዛ ከተማ እዛ መንሱራ፣ መንሱራ፣ መንሱራ ውዒልና ኣብታ ቤት ትምህርቲ። እሞ ሽዑ ኣጋጣሚ እዚ ዳልን ችነትን፣ ዳል ተሰዊኡ ኣሎ። ችነቲ እውን ብናይ ሕማም ጉዳይ ቁሩብ ክስታይ ኮይኑ ኣሎ። ችነቲ ኮሚሽነር ብርጌድና እዩ። ዳል መራሕ ብርጌድና እዩ። እቶም ሓለፍቲ መራሕቲ ሓይልታት ገለ፣ ገሊኣ ተሰዊኣ እያ፣ ገሊኣ ኮይና እያ። ሽዑ መጺና፣ ጸላኢ ብቁርደት ክበትኽ ክዓግተና፣ ግን ሓይሊ ኣለና፣ ብዙሓት ክፍለ ሰራዊት ኢና። ሽዑ ችነቲ እንታይ ኢሉኒ መስለካ? ኣሎ ብኣካል። ተወልደ ኢሉኒ፣ እወ፣ እሞ ደሓሽካ ኢኻ ንስኻ፣ እሞ ንዓ ሓምሻይ ርእስኻስ በዚ ተፍቲሽ ማለት እዩ እኮ። ተፍቲሽ ኢና ከይድና እኮ ሽዑ። በዓል በቲቶ ነይሮም፣ በቲቶ እውን ተሰዊኡ ኣሎ። ሕጂ ተፍቲሽ ከይድና። ሽዑ ጸላኢ እውን ፈሪሂና። ብኡ ጌርና ሽዑ ደብረ ሳላ ጌርና፣ ተኸድና ብከርከበት ጌርና ሽዑ ንዛራ። ንዛራ ምስ ኣተና ናቕፋ እንዳ 85 ክዋግኡ ብፈርኔሎ ሓዊ ተኣጒዱ ጸኒሕና። ጸላኢ ደፊኡ ካብኡ። ደፊእዎም ኣብቲ ጎለጎል ደይብዎም ጸኒሑ ግን መኪቶሞ እዮም። ንሕና ትኺልና ከይተወዳደብና እየ ዝብለካ ኣለኹ። ኣብኡ ከለና ኣብታ ኲናት ኣቲና። ደሓር ውግኣትና ክመጹ፣ እቶም ሓለፍቲ እተወግኡ ክመጹ፣ ደሓር ዳግመ ስርርዕ ክንገብር ኢና ጀሚርና። ሽዓ ከይተወዳደብና ኢና ኣቲናዮ። ኣርኪብኩሞም እንዳ 85 ማለት እዩ። እወ፣ ኣርኪብናዮም ብፈርኔሎ ሒዝና ንሕና፣ ከም ኣንዳልና፣ ከም ኣንዳልና ሽዑ ናብታ ናይ፣ ናበይ መጺና? ናብዚ ኩቡ ብዕራይ መጺና ማለት እዩ። ኩቡ ብዕራይ ከምዚ ሰንሰለት፣ ደሓር እንዳተረጋጋና፣ ጸላኢ ኸዓ ተገጭቡ፣ ሓይሊ እውን ተዳኺሙ፣ ኣብ ድፋዕና ምሓዝ ኣቲና፣ ሽዑ ሸገ መጺና ንሕና ማለት እዩ። እዚኣ ናይ ናይ ወፍሪ ባሕሪ ነጋሽ። ባሕሪ ነጋሽ። እዋ። እሳ እውን እታ ንህዝባዊ ግንባር ኣስጋኢት ዝነበረት እያ። ዝነበረት፣ ምኽንያቱ ዝነበረት። ከጥቅዕ ክብል ብዙሓት ኣሃዱታት ተንቀሳቒሰን ነይረን እየን። እዋ። ንባረንቱ፣ ባረንቱስ ደርግ ዝምክሓላ ዝነበረ እዩ። እዋ፣ እዋ፣ መረድ ንጉሰ ድመርሖ እንዲ። እዋ፣ ምክሓላ ስለ ዝነበረ ክትተሓዝ እውን ኣይተዋሕጠትሉን። እዋ። ነዚኣ ከምልስ፣ እቲ ሰራዊት ከኣ ናይ ህዝባዊ ግንባር ከኣ ብዙሕ ናብኡ ግዒዙ ስለ ዝነበረ፣ በቲ ሓደ ተጠውዩ ንናቕፋ ዳርጋ ኣቕሪብዋ እዩ ነይሩ እዩ እንዲ ዝበሃል። እዋ። ኣዝዩ ጽንኩር ምንባሩ፣ ተብተብ እንዳበልካ እውን ክሳብ 3 ወርሒ ገሊአን ኣሃዱታት ተጠዋውየን ብኸበሳ ከይተረፈ፣ ሰጊረን ናብኡ ንኽመጻ እውን ከም ታሪኽ ስለ ዘሎ፣ ማዕረ ክንደይ ነይሩ እቲ ብድሆ? እቲ ዝገርመካ ሽዑ ደሓስካ ሓሽካ ርክብ ዝተባህለሉ ግዜ እኮ እዩ። ዘፈጥ መፈጥ ነይሩና እንድዩ፣ እዋ። እቲ ጉዕዞ ንገብሮ ነበርና። ገለ ደክም፣ ገለ ብርብርብ፣ ርብርብ እኮ እዩ እቲ እግርና ኸዓ ነይሩ። ድቃስ ኣይነበረን። 24 ሰዓት ኢና ንኸይድ እኮ። ደሓስካ ሓሽካ ርክብ ተባህለሉ ግዜ ሽዑ እኮ እዩ። መጺና ኸዓ ምስ ኣተና፣ እንዳ 85 ብጣዕሚ መኪቶም ኣብቲ ጎለጉል እየን መጺሐን ነይረን፣ ነኺሶም እዮም ጸኒሖም። ነኺሶም። ማለት ጸላኢስ ክስታይ ገይሮሞ እዮም። በርከ ንሕና እንተተመሊስና፣ ጸላኢ ንናቕፋ ክኣቱ ይክእልኒ። ማለት ደገፍ ረኽቡ ኣለዉ ማለት እየ። ሓይልና ደይኮናስ ደገፍ ረኽቡ ኣለዉ ማለት እየ። ብቐጥታ ንሕና ሽዑ ፈርኔሎ ኢና ኣቲና። ካብ ደንደን ንየማን ኣላትካ ወይ ንጸጋም ክትከይድ ናቕፋ ክትኣቱ ከለኻ፣ ኣብኡ ኢና ኣቲና ሽዑ። ኣብኡ መዓት ጸላኢ ጸኒሕና እኮ። ዓቕምና ኣበርኪትና ማለት እዩ። ነቶም ኣሃዱ ኸዓ ትንፋስ ኮይንና እዮም ማለት እዩ። መን መጺእኩም ሓገዝ? ንሕና እምበር፣ ንዓኹም ከ? ንዓና ሓገዝ መጺኹም ንሕና ኢና ሓገዝ ንዓኹም ከም መጺኦምኹም ዶ ካልኦት? ደሓር ደኣ መጺኦም ኣሎ እቲ ህዝባዊ ግንባር እኮ እንታይ ሓይሉ መስለካ ኤፍሬም? ናይ ምውዳብ ዓቕሚ ብቕልጡፍ ናይ ቅልጣፈ ነይሩ። ዋላ ጸላኢ ዝምስክሮ ኣሎ እኳ እዩ። መራሒ መስርዕ ናትኩም ሲ ዝተረኣዮ እዩ፣ ንጽቡቕ ዘሎ ዝተረኣዮ ሲ የተግብር እዩ። ኣጋጣሚ ኣፈርቋሲ ሓደ መዓልቲ ምስ ማረኽናዮ ሲ ከምኡ ኢልና፣ ጸገም ናህናን ብልጫ ናትኩም ክነግረኩም ኢልና ኣብ ቀላመት እናማሪኽናዮ። ሕጂ ናትኩም ዋላ እቲ መራሕ ጋንታ ሲ እንድሕር ተጸግሞ ኮይናስ የተግብራ እዩ። ንዓና ግን ትእዛዝ እዩ ዝጽበ። ትእዛዝ ስጋዕ ንህቦ ጸላኢኻ የድምዓሉ። መን እዩ ኣፈወርቋሴ? ኣፈወርቋሴ ናይ ካልኣይ ኣብዮታዊ ሰራዊት ናይ ፖለቲካ ነበረ እዩ። ኣብ ናደው ዝተማረኸ እዩ እሱ። ኣብ ናደው ዝተማረኸ ኣብ ቀላመት እዩ ተማሪኹ ሽዑ ክሃድሙ ከለዉ። ሕጂ እቲ ብልጫታት ሕጂ ሽዑ ተዋዳዲብና ማለት እዩ። እታ ጉዳይ ኣብ በቦታና ሒዝና በየነይቲ ቁርትለይ ተሪራ ነይራ ሽዑ ብጀዛን ዝበሃል ናይ ገልጠም ኣለጋ እታ ጭፈታ በራኽ ቦታ ስለ ዝሓዛ ምልቃቕ ኣብዩ። እሳ ተደልቂቃኻ ምስ ጀዛን ከተተኣሳስር ኣይትኽእልን ኢኻ። ካልኣይቲ ቦጦለኒ ፈቲኖማ፣ ሳልሰይቲ ፈቲኖማ። ኣዝዮም ስውኣት ውግኣት ከማን ብብዝሒ ነይሩና፣ ግድን ከኣ ክንከፍል። ኣጋጣሚ እታ ቦታ ክትሪኣ ከለኻ ብሓንቲ ቀጣን ኢኻ ትኸይድ። ወልደኣብ ወዲ ተኽለሰንበት ዝበሃል ነይሩ መራሒ ኢልና ሽዑ፣ ኣነ ከም መራሕ ጋንታ እየ ነይረ። ተወልደ ወዚኣ ከነውጽኣ ኢና ኣብለኒ። እሞ ሰባት ከምዚ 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 ገርና ኣማራጺ የለን ክትወጽእ ጥራይ ደለዋ እሳ። ሽዓ እሞ ሻዱሻይ ርእስኻ ሕራይ ኢልና ሻዱሻይ ርእሰይ ኣነ መጽየ። እመን ክሓድ የድለካ ኣለዉ ተጋደልቲ ምሳይ ነበሩ ሽዓ በታ ቀጣን ጸጉርና ጠምጢምና ብፍሑኽ ደይብና እሳተን ከኣ ረብሪበን ደኺመን ስለ ዝነበራ በታ ጎቦ ጠልጠል እናልና ሰጊርና ሓደ ከይትኩስ ኢለ እዮም እቶም ተጋደልቲ ጠርናፊኦም ስለ ዝነበርኩ በታ ድሕሪት ጽርግያ ከምዚኣ ገይረን እንዳደየብና ናተን መሲልወን በታ መገዲ መግበን ደደይባላ ዲብ ምስ በልና ብሽምጢ ሸረረረረረረ በቃ ፍርሽሕ ነዛ ቦታ ንሕዛ ኣጋጣሚ ረድያ ሃለው ነይራ ምሳይ ኣይከፈትኳን ደሓር ክፍት ኣቢለያ ካርታ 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 ነይራ እታ መጸውዒት ሕጀያ ምስ በልኮ ወልደኣብ ብጉያ ዘን ብሬን ዘን ኣርቢጂ ሕጂ ብጉያ ኣብኣ ዘንጊዕኩሞም ማለት እዩ። ኣዋ ብድሕሪት ኣትየ ኣማራጺ የለን እታ ቦታ። ሽዑ መን እዮም ነታ ግንባር ኣለ ዓሊ እብርሂም እዚ መን ኢኻ ትብሎ ነይሩ እዚ ዓሊ ሰይድ እዚ መን ኢኻ ትብሎ ኸ ዓሊ እብርሂም ከ ኣለዉ ኣብታ ክቡብ ብዕራይ ነይሮም። ጽናሕ መዓልቲ ተረኺብና ክትሪኣ ኢኻ ኣብታ በራኽ ነይሮም። ደርበሉ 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 በርከ እሳ ተደይ ነኺስካያ ምጀዛን ከተተኣሳስር ኣይትኽእልን ኢኻ። እመን ክሓድ ሽዱሽተና ከይተሰዋእና ኸኣ ተዓዊትና። እቶም ደኣተኹም ሽዑ ክዘሩ መጽእ ሕጂ እዚ መን ኢኻ ትብሎ ዓሊ ሰይድ መን እያ ተመራሕ ጋንታኡ ነበረ እዚ ገለ ምስ በለስ እዛ ቆልዓ ኢልዎ ከምዚ ሕጫጀ ሕጂ ተዓዊትና። ሕጂ ከምዚ እቲ ናይ ስትራተጂ ምትእስሳሮም ከዓ ሓያላት እዮም እቶም ሓለፍቲ ንሓቂ ዘረባ ትሓይሽ ይፈልጡ እዮም። ደሪቦምልካ ሽዓ ቀልጢፎም ደሪቡ ወልደኣብ ኣሎ እንዶ ጠጠው ኢሉ ኣሎ እኮ ናይ ክፍለ ሰራዊት ኣሎ እኮ ስጋ ሕጂ ሕጂ ኣሎ እኮ እዚ ግንባር ኣሎ እፈልጥ። መራሕ ሓይሊ ነይሩ መራሕ ሓይለይ እንድዩ ክሰምዓና እዩ ወረ ዝበዝሕ ግዜ ኢና ምስኢና ገርና ብሓንሳ ክሰምዓና እኮ እዩ እፈልጣ እዩ እፈልጣ እዩ ናይ ሸዓ ጉዳይ ማለት እዩ። ብደይ መስዋእቲ ግን ሰጊርናያ። ከይተሰዋእኩም ኣብኣ ሒዝኩም እመን እመን ሽዱሽተና ከይተሰዋእና ከይተዋጋእና ሒዝናያ። ኣብኡ ከለዋ ሽዑ ቢተን ደሪቦምሉ ደሽካ ገይሮምሉ በርከ ንመልመለት እዩ ትጎልጎል እዩ ንመልመለት ቦታ ሒዝኩማ ሽዑ ተኣሳሲራ ኣፅኒዕና ኣሳሲሮም እቶም ኣሃዱ ኣዝቦ ተመደቡ ከዓ ሒዞሞም ንሕና ንሸገ ከይድና ማለት እዩ እምበሃራ። ተወልደ ዳርጋ ኣብ ብዙሕ ኩናት ኢኻ ማእለያ ይብሉን እቲ ተሳተፍካዮ። ሕጂ እቲ ገለገለ ኢኻ ትነግረና ዘለኻ ደማዊ ኩናት እዩ ከምዚ እዩ ገለ ኢልካ ኢኻ እውን ትሓልፎ ዘለኻ እቲ ፅንኩርኖስ ሲ ብውሱናት ቃላት ጥራሕ ኢኻ ትገልፀለይ ዘለኻ እሞ እስከ ማዕረ ክንደይ ፅንኩር እቲ ፅንኩርነት ንገረኒ። ሕጂ ንኣብነት ዝፀንከረትካ ንዓኻ ኩናት እንታይ እያ? እወ እሳ ዛሎ ዘልኩኻ ሓንቲ ፅንክርቲ ነይራ ናይ ሞትን ሕየትን እያ። ብድሕሪ ፀላኢ ኣቲኻ ክስታይ ክትገብራ እዚኣ ሕጂ ናይታ ናይ ገፃ ዝነበረትላ ኢና ነምፃ ዘለና። ኣብ ሻድሻ ወራር ዝፀንገረ ዝነበረት ከዓኒ ኣነ እንድኩር ወዲ መንግስት ዝመርሓ ኢልና ደልኩኻ እቲ ገሬ ድብሎ ኮሚሽነር ጋንታ ዝነበረ ፀላኢ ከምዚ ኢለን ዓፅየናናስ ክሕዛና እንዳመፃ ከለና ፈንጢስናየን። ኣኺቦምኹም? እወ ምስቲ ኩናት እንድኩር ወዲ መንግስት ገሬ ድብሎኻ ተሰዊኡ ክልቲኦም ተሰዊኦም እዮም። ዝኾነ እሶም እቲ መራሕ ጋንታ እዩ ኮሚሽነር ጋንታ እዩ እቲ መራሕ ሓይሊ እዩ። ኣነ ኦፕሬተር ናተይ ከምዛ ገርና ሕጂ ኣኸቢበናና ጸላይ ብንትልፋፍ ሳሕ ኣትየን። ሰለስቲኹም ዲኹም ዋላ ካልኦት ተጋደልቲ? ኣለዉ እንዴት ነው ተጋደልቲ ዋግኡ ግን ብንትልፋፍ ኣትየናና። እጅንስጥ እጅንስጥ ኢለናና ሽዑ። ዋ ኣታ በየናይ ኣትየን? ሕጂ እንድኩን እዛ ሽጉጥ ውፅኡ ዝኾነ ሻድሻርካ ዝኾነ ካላሽን ሽጉጥ ካብ ኢድካ ኣይትፈልጥን ኢኻ። ወፂና እያ ብዝኾነ። ብኸመይ ወፂኹሞ? ሃሪምናየን ሃሪምናየን ተታኹስና። ዕድል ሂበናኹም ዳ ኢድኩም ሃቡ ጥራሕ እንዳበላ እሰን ኣይኮነን። እሰን ከምዚ ኢለንን ክድይባ በቲ እኮ ዋጋ ኣሎ እቲ ተጋዳላይ። ብዝኾነ ከምዚ ስለያ ዓይነት ዝኣተዋ እየን ዝመስላካ ክትግምግሞ ከለኻ። ወፂና እያ ሕጂ ጽንኩር ካልኣይቲ ጽንክርቲ ከዓ ዝሓለፍናያ ከዓ ኣራፀት ኣራፀት እታ ጎቦ። እታ ሽም ንባዕላስ መራፂት እያ። ኣራፀት ውሽጢ ኢና ኣቲና። ተርህፀካ እያ። ካራ ካራ ከምዚ ገይረን ኣብ ፊደል ፔ ኢና ኣቲና። ዓንዲ ኩር ወዲ መንግስቲ ተሰውኣ ኣላ ደልኩኻ እያ። ላዕሊ ምስ ደይበና ኣነ ተኽለ ጨንገር ጨንገር ተሰዊኡ እዩ። ተኽለ ኣሎ ኣነ ኣለኹ። ዓንዲ ኩር ወዲ መንግስቲ ተሰዊኡ እዩ። ላዕሊ ምስ ደየብና ክንፍንጥስ ሓንቲ እምኒ ምስ ረኸብና ተጸጊዕና ሰለስቴና ኣብኣ ንኾስ ኢሉና ነኺስና። ኣነ እግረይ ታሪመ ሽዑ። ዓንዲ ኩር እዚኣ ኣይትህረም ሽዑ። ኣብዚ ከዓኒ እሱ ብኣዮ ስዋእ። ብኣዮ ስዋእ። ካብዚ ከዓ ልክዕ እንዳተኮሳስ ፈንጢስና ዝወፀናሉ ፈንጢስና በቃ። ካልኣይቲ ሓልሓል ዓውዲ መጠር ኣሎ ብኣካል ኣሎ ደመቃ ኣውፂና ጨለማ ምስ ሃብናዮም እንዳ 77 ንሕና ናብ ዝብሉ ምስ በሉና ብእንዳ 77 ኣፍሪሰኖም ልክዕ ኣብ ካሚን ከምዚ እትዮምና መሰእተዋና ኣቴና ናብለን ወዲ ዓንዲ ኬል ተሰዊኡ እዩ። ጓል ቡሩ ተሰዊኣ እያ። ቴድሮስ ሕማር ንብሎ ነይሩ ተሰዊኦም ጀጋኑ እዮም። ተወልደ ማንጁስ ዋ ኣቴናና እሞ እንታይ ንግበር? ፈንጢስና ንውፃእ እምበሪ በየናይ ንውፃእ? በዚ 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 ነናትካ ኢኻ ትመርፅ። ኢድ ኢድ ነዚ ቴድሮስ ሕማር እዛ ጸላኢ መፅያ ብኢዱ ክትኣስሮ ክትሓንቆ ሽመት ክትረክብ ምእንቲ ገመድ ሒዛ መፅያ። እታ ሓናነቕ ቅልስ ኮይኑ ወዲ ኪሮስ ዝብሎ መራሒ ልሻዕ ዝኾነ ሽጉጥ ነይራቶ ልቀቆ ልቀቆ ኢሉ ኣይለቅ ተኩሳ ርሞ ሕማር እዚ ትህረም እታ ጸላይ ብዚ ትወድቕ ማለት እዩ። ኢድ ብኢድ እያ ኮይና እኮ ገመድ እየን ሒዘም መፅዮም። ወዲ ዓንዲ ኬል ኢለ እየ ሸኻነ በዚኣ እንታይ እንደ ቀትላኹም ገመድ ድሕዛ? ሽም ክረኽባ ሽም ክረኽባ እንዴ እቶን ጓል ቡሩ በዚኣ ነብል በዚኣ ኣባ በዚኣ ኣባ ሕጂ መገዲ ነይራ ቀጣን በዚኣ ኢና ንኸይድ ይብል ወዲ ዓንዲ ኬል ምስ ጓል ቡሩ። ኣንታ በዚኣ ትሕሸና ብልካ ኣነኸ በዚ ዳ ደንደስ ጸድፊ ትርእዮ ዶ ኣለኻን ዕድልና ንርኢ። ወዲ ዓንዲ ኬል ጓል ቡሩ በታ መገዲ ኸዱ ኣሲረናላ ብኣውደቖም። ንሕና በታ ደንደስ ትኸይድ ሓድሽ ድብሎ ኣሎ ሕጂ ቤስባ ሕጂ ኣሎ ምስዞም እንዳ ስንኩላን ከማን ምሳይ ተወለ ወብዳ ኣተኻ ኢኻ ኣቱ የብለኒ ንዓናይ ንጸዲ በዚ በቲ ደንደስ ፍር ተልና ብታሕቲ ሓደሽደሽ ረኺብና እዚ ድፈረሰ ሓመድ ቡፍ ኢልና ወዲና በዚኣ ወፂና ሕጂ ካብኡ ከይድና ንታሕቲ ክልተ ብጾትኩም በታ ሓንቲ መገዲ ተሰዊኦም። ኣሲሮምላ ወዲ ዓንዲ ኬል ጓል ቡሩ ተሰዊኦም ኣብኣ በዚኣ ንኺድ በዚኣ ንኺድ በዚኣ ንኺድ ሕጂ ብኣ ኣቋራጭ ክገብሩ ክብሉ ሕጂ ኣዝዩ ይጥምጥም ሽዑ ዳርጋ ማሪኸሙልና እዮም እውን ተጋደልቲ ሽዑ ማለትሲ እቲ ብኽቱር እቲ ኲናት ዝነበረሉ ዓውዲ መጠረን በዓል መራሕ ጦልና ክንሱ ከይደን ሕጀንኦ ነይረን ካላሽን ኢና ሂብናዮ ሽዑ መውፅ ነብስኻ ኢልና ይፈልጣ እዩ ባዕሉ ከዓ እሱ ዋላ ሕጂ እውን ነዕልለሉ ኢና ኣብቲ ኦፊስ ስለ ዝመፅእ ማለት እየ። ሕጂ እዚ ከዓ ኣዝዩ ዝኸበደ ከዓ ዘሕለፍናሉ ግዜ እዩ ነይሩ ከዓኒ ሓቂ ዘረባ ተሓይሽ ከቢድ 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 ዝነበረሉ መስዋእቲ ከዓ ዝያዳ ዝኸፈልናሉ ማለት እዩ። ተወልደ ኣብ ሻምናይ ወራር በፂሕና ኣለና ወይ ወፍሪ ባሕሪ ነጋሽ። ወፍሪ ባሕሪ ነጋሽ ናይ ባረንቱ እውን ተንኪፍናዮ እንዲና። ብድሕሪኡ እውን ኣሎ ዝሰዓበ ክሳብ ምድምሳስ ናደው እዚ ዝመፅእ ብድሕሪኡ እውን ዝሰዓበ ኣሎ። ምክንያቱ ብበዓል ናይ ዓረዛ ንበሎ ንደቡብ ገፅካ እውን ዝተኸይደ ኲናት ኣሎ ክሳብ ዶብ ናይ ትግራይ ማለት እዩ ናይ ኢትዮጵያ ነይሩ እዩ ኲናት እሞ ክሳብ ናይ ምድምሳስ እዚ ናደው ኣብ 88 ዝመፅእ እውን ሓደ ሓደ ስርሒታት ይካየድ ነይሩ እዩ። እስከ ንገረኒ ብዘይክኡ እውን ምናልባት ዘይተሳተፍኩሞ ክትኮኑ ትኽእሉ። ውቃው እዝ ክድምሰስ ከሎ ተሰነይ ክተሓዝ ከሎ ሓደ ሓደ ፍጻሜታት እውን ዝጥመት ነይሩ እሞ ኣብኡ ከዓ እንተለካ ተሳትፎ። እወ ኣነ ሕጂ ታሪክ ኩሉ ግዜ ኣብቲ ዝነበርካዮ ማለት እዩ። ታሪክ ኩሉ ግዜ እተን ኣነ ዝገበርኮን ታሪክ ምስቶም ብፆተይ ይኣኽላኒ እንድየን ኣፅፍፍ ቢለ ተቕሪበየን ኣፅፍፍ ኣቢለ ተቕሪበየን ኣኽላኒ እየን። ኩሉ እቲ ስርሒት እንተ ብዕላል እንተ ብድምፂ ሓፋሽ እንተ ብገለ ፈልጦ እኮ እየ። ተሰነ ተልካና ሕጂ ፈልጦ እየ። ዛዕ ተሰነ ግን ዋናታት ኣለዋ። ኣይተሳተፍካዮ። እወ ዛዕ ገለ ዋና ተን ኣነ ተሳተፍኩለን ከዕልለካ ከለኹ ግን ንዓይ መቐረ ትበኒ። በቃ ኣብተን ተሳተፍካ እወ። ንገረኒ። ኣነ ሕጂ እዚ ናይ ወፍሪ ባሕሪ ነጋሽ ምሽ ከፃወትካ ናደው ንሕና ቅድሚ ናደው ንፀላኢ ንምድኻም ኣበይና ድሕሪ መስመር ምስ ወፃና ቢንቢና ኩሉኪ ተዋጊእና፣ መራጉዝ ተዋጊእና፣ ዓረዛ ማይ ድማ ተዋጊእና። እዚ ኩሉ ንምድኻም ፀላኢ ኩሉ ተዋጊእናዮም። ኣብዚ ኣዝዩ ብዓቢ ጅግንነት እቲ መስዋእቲ ውሕድ ደለ እዩ ነይሩና፣ ግን ብዓቢ ጅግንነት ከዓ ነቲ ፀላኢ ደምሲስናዮም፣ ነቲ ናይ ናደው ማለት እዩ። እቲ ዝዓበየ ካብኡ ሽዑ ን52 ዝኸድናዮ ብዓምቦሪ ጌርና እዚ መን ኢኻ ትብሎ ደርሰነ ጌርና ንመዓልዲ ኢና ወሪድና። ካብ መዓልዲ ንዒራዒሮ ኢና መፂና። ኣብ ዒራዒሮ ወሪድና እንደገና ትኺልና ንመስሓሊት ኢና መፂና። ቅድሚ መስሓሊት ምእታውና ግን ሓንቲ ጋንታ ንመካላሲ ኢና መፂና፣ ኣብታ ጫፍ ንኸረን። እቲ ሓንቲ ጋንታ ኣመልማሎ ኢና መፂና። እቲ ሓንቲ ጋንታ ገንፈሎም ፋሕፋሕ እንዳልና ፀላኢ ንእሽተይ ናቑጣ ስለ ዝነበሮ ንዑ ጠፋዕ ጠፋዕ ኣቢልና ኣብታ ክሳድ ኢና መፂና። ምናልባት ኣብዚኣ ሕጂ ስጋብ ቡምባ ረብሪብና ናይ ኢድና ዝተኮስናሉ ግዜ እዩ። ጀነራል ስብሓት እውን ገሊፅዎ፣ 52 ሲ ዝተፈርደት ኣሃዱ እዩ ኢልዋ ነይራ። ሓንቲ ቃለ መጠየቕ ፍርትያ ናደው ተደይፈርስከ ኢልካ ሕሰብ። ኣብ ውሽጢ ፀላኢኻ ኣቲኻ ኣጋጣሚ እታ ፅርግያ እታ ሓወልቲ ተገይራታ ደላ ንፍዓወት ክትከይድ ንፀጋሙ ደሎ ኩጀት እየ ነርና ንሕና። እንዳ ክልተ ኣርባዓን ሓሙሽተን ኢና ንሕና፣ ካልኣይ ቀዳሚት ሓይሊ ኢና። ወዲ ማሕሙድ ሕጂ ናይ ክፍለ ሰራዊት ዘሎ፣ ወዲ ኣርኣያ ከዓ ንዞባ ማእከል ኣሎ ኣርካይብ፣ እሶም ከም ኮሚሽነር ጋንታን ኣነ ከዓ መራሕ ጋንታ እየ ነይረ ሽዑ። ኣብኡ ክሳብ ደም ድሸይን ተጋዳላይካ ትሰውእ እዩ። ስዋኣትና ልክዕ ሕሰብ ከም ዕንጨይቲ ኢና ፀፍፂፍናዮም፣ ክንቀብረሎም ዕድል ኣይረኸብናን። ኣይረኸብናን ዕድል። በዚሖም ድዮም? ፀላኢ ደብዳብ ኣፅዒቑልና። 80 ስዋኣት እዮም። ውግኣት ከ ኣለውና ምስኡ። ኣጋጣሚ ከም ካልኣይ ነበረ ሽዑ ወዲ ሃና ድሎ ታክሲ ዝሓዘ ኣሎ ሕጂ። ሽዑ ኢዱ ተሃሪሙ እውን ንድሕሪት ከይዱ ሽዑ። ኣነን ወዲ ኣርኣያን ከዓ ኣብኡ ሓዲርና ኣብታ ክሳድ። በቃ ረዳት የለ፣ ባዕልኻ ጥራይ። ጠያይቲ ወዲና፣ ሽዑ እንቶም ጋንታ እንታይ ኢለ የማነ፣ ሓንቲ ካዝና ሕዙ፣ ሓንቲ ቡምባ ከዓ ሕዙ። ኣብ መንጎ ሰሊጡና ጠያይቲ ቡምባ እንተረኸብና ፅቡቕ፣ ተደይረኸብና ክመጥፍእ ነብስና ኮነና። ኣማራፂ እንወፀሉ ቦታ ስለ ዘይነበረ። ከምዚኣ ኢልና ምስ ወዲ ኣርኣያ ሓዲርናያ። ኣርካይብ ኣሎ፣ ሕጂ ዞባ ማእከል ኣሎ፣ ፈልጥ እዩ። ሓዲርናያ። ቡምባ ካብትን ካብትን እንዳገበርና የእዳውና እዚ ኢትናሲ ብክስታይ ብምስሓብ እቲ ቃታ። እቲ ምስሓብ እቲ ናቱ ቀለቤት ኣለዎ። ቀለቤት፣ ኣሃ፣ ቀለቤት ረብሪብና ናይ ኢና። ቡምባ። ከም ሕሱም ኢና ፀላኢ ቀቲልና። ፀላኢ ከዓ ኣማራፂ ስለ ዝነብሮ ንናደው ክኸፍተሉ መገዲ ስለ ዘለዎ ከዓ ክቱር ምርብራብ እዩ። ሚግ ጥራይ ሽዱሽተ መፃና፣ ሄሊኮፕተር ኣርባዕተ። ነዛ ፀጉርና ከምዚኣ ገረን ከልዕላና እየን ዝደልያ። ግን ተፃዊርዎ። ኣብኡ ሓያለይ በዓል ጥምቀቱ ጓል የማነ ትበሃል ተሰዊኦምና፣ በዓል ዓንደ ዝበሃሉ፣ በዓል ኣረጋሽ፣ ተመስማቶም እኳ ክስታይ ከይሰባብሮ ኣብቲ የለን። ጋንታ፣ እወ። ኣብኡ ተሰውኡና። ኣብታ ጋንታ? ኣብኡ፣ እወ፣ ኣብታ ጋንታና። ነይሮም በዓል ብርሃነ ምልሻ፣ ሕጂ በዓል ወዲ ለሚነት እውን ነይሩ። ወዲ ለሚነት ብጊንዳዕ ኣሎ ኢሎምን እኳ ሕጂ ኣይተሰወአን እሱ። ኣዝዮም ቀሊል ታራ ቀሊል ታራ ኣይኮነን ኣብኡ ሰሪሖም። ነቶም ውግኣት ንምውፃእ፣ ነቶም ስዋኣት ምፅጋዕ ኣብቲ ጎቦ ጥራይ ምቕባር ኣይኮነን። መጨረሽታ ንሕና ከም ረዳት እንዳ ሳልሰይቲ ቦጦለኒ ናይ በዓል ወዲ ሓጎስ ዝብልዎ ናይ በዓል ሃኪን ጋንታ እያ መፅያትኒ። ነታ ሃኪን ጋንታ ተደኺምና ኣረክባ ተባሂለ እታ ቦታ ኣነ ረኪበ እዮም። ሃኪን ዝበሃል መራሕ ጋንታ ነይሩ ናይ እንዳ ሰለስተ። ኣጋጣሚ እዚ ወዲ ሓጎስ ከዓኒ ወዲ ሽፍታ ዝበሃል ካልኣይ እዩ ነይሩ። ትፈልጦ ትኸውን ኢኻ፣ ኮሚሽነሩ ማለት እዩ። እሶም ሕጂ በቲ ፀግዒ ናይ ዓጎምቦሳ እዮም ነይሮም። ንሕና ከዓ ናብዚ ፀግዒ እዚ ኢና ነይርና። ሕጂ ብዚ ሕጂ ኣዚና ስዋኣት ዝኸፈልናሉ እዩ እዚ። ካብ ጋንታኻ ክንደይ ተሰዊኦም? ሽዑ ካብታ ጋንታ ጥራይ ስኒ ልዕሊ 20 ተሰዊኦም። ካብ ጋንታኻ? ካብታ ጋንታ። ክንደይ እያ ትሕዝ ነይራ ጋንታኻ? እታ ጋንታ ዳርጋ 35 እንድያ 40 እያ ትበፅሕ ነይራ። በርከ ፍርቅን ልዕሊኡን ማለት? እወ፣ ብኣና ከዓ ደብዳብ በዚሓትና ነይራ። በርከ እታ ክሳድ ውግኣት ኣለዎም ድዮም ኣብዚ ውግኣት ቁፅሪ እዚ ነይሮም። ዋላ? ውግኣት ከዓ ነይሮምና። ንኣብነት ሓደ እኮ ከም ኮሚሽነር ጋንታ ነበረ ሽዑ ወዲ ሃና ብለካ ኣለኹ ታክሲ ዝሓዘ ኣሎ። ካልኦት ኣለዎ። ተወጊኡ እሱ። ተወጊኡ ኢዱ። ወዲ ለሚነት ዝብሎ ነይሩ። በዓል እንፎርቲን ዝበሃላ ነይረን። በዓል ብርሃነ ምልሻ ዝበሃሉ፣ ማልሲ ኣለዉ። እቲ ስማት እኳ ገለ ክስታይ ገብሩ ኣለኹ እምበሪ ዝተወግኡኻ ነይሮምና እዮም እኮ። ኣዚና ግን መስዋእቲ ዝኸፈልናላ እያ ሽዓ። ኣዚና ብፍላይ በታ ጋንታና ዝነበረሲ እታ ስትራተጂያዊት ስለ ዝነበረት እታ ቦታ ንዓ ትሕዘንሲ የማንን ጸጋምን ብቐላላ ከኣልዮን ስለ ዝኸልዎ እዚኣ ልክዕ ኣብያ እታ ቦታ እዛ ልክዕ እታ ጽርግያ ርኢኻ ኣለኻ። ነፍዓበት ክትከይድ ንጸጋም ንጸጋም ኣላ። እታ ሓወልቲ ገይሮምላ ደሎ ይኮነስ ከይዳ ኣላ። በርከ መን እዩ ነይሩ ሽዑ? ወዲ ማሕሙድ ወዲ ራእይ ከድብሎኻ ኣብዛ ኣርከይብ ኣለካ። ብቕነና ከዓኒ በዓል ካልኣይቲ ሓይሊ ኣላ። ብሕር ሳልሰይቲ ሓይሊ ኣላ። ሕጂ ካብኣተን ከማን ካብታ ሓንቲ ሓይሊ ከማን እታ ዝተረረት ኣላታ ተጋጥመካ ካብኡ ኣብቲ ውሽጢ ካብኣ ናብኣ ከማን ኣብዚኣ ተወዲያ እቲ ናይ ናደው ዝያዳ ሽዕኡ መስዋእቲ ዝኸፈልና ኣለኻ ኤፍሬም ኣብ ምቕራም። ሽዕኡ 18,000 ዝኸውን ሰራዊት እወ፣ ኣብ ምቕራም። ሽዑ እንዳ 61 መጺኣትና እንድያ፣ 61 በቲኻ መጺኣ ነቲ ናይ መስሓሊት ተራኻኺብና ወዲና እንዳ 70 እውን መጺኦምና። ሽዑ ንዓና ሓውሲ ዕረፍትን ሓውሲ ምቕራምን ኢልና ናብ ቀላመት ምስ ከድና መዓት ጸላኢ ተበታቲኑ ሶቬታውያን ተታሕዝሉ ሄሊኮፕተር ብርእስና ከላ በርከ ብሬድዮ ራኸቡ ኣለዉ ሶቬታውያን ኣብኡ ኣብቲ ዓዳያት ከድሕኑ። እቶም ሰለስተ። ንዑ ክንፈታትሽ ከ ኣብ ምቕራም ከ ሓያል ተጋደልቲ ተሰዊኦም ኣብ ምቕራም ከፊእና ሽዑ። እታ ጋንታ ኸውን ኣብ ምቕራም ተሳቲፋ። ኣብ ኩልና። ኣብ ናይ ዶ? እወ፣ ኣብኡ ኸ ስዒቦም ተሰውኡኻ ነይሮም ዶ? እወ፣ ነይሮምና ተሰውኡና። ካብቶም ዝደሓኑ እወ፣ ሰባት። እወ፣ ነይሮምና ተሰውኡና። ኣብኡ እንዲ ዳእታ ኣፈወርቂ ዋሴ ዝርከብ ሽዑ። ናይ ካልኣይ ኣብዮታዊ ሰራዊት ኣብኡ ይድረከብ ኣብኡ እንዳቐረምና ኮለና። ኣብታ ናይ ናደው። እወ፣ ናደውሲ ንሕና እንዳ 61 ተቐቢሎም ኣብቲ ምቕራም ኮለናስ ኣብቲ በዓትታት ኣትዩ ጸኒሑ። ብዝኾነ መጺኡ ሽዑ እንዲ ደኣ ንኸነዕልሎ ብሲናሲ እዋ እንታይ ብልጫኹም ዝበለና ሓደ መራሕ መስርዕ ናትኩም እንድሕር ሕማቕ ኣላ ባዕሉ የተግብር እዩ፣ ናህና ግን ትእዛዝ እዩ ዝጽበ፣ ብኸምዚ ብልጫኹም ትዕወቱልና ዝበለና ሽዑ እንዲ። ተወልደ፣ ክትቆጽሮ ትኽእል ዶ ዝኣተኻዮ ውግኣት? ዓብዪ ታራ ዝተዋስኡ ኣብ ነፍስና ውልቅና ከይተረፈ ኣለዎ። ንኣብነት ሕጂ እዚ ሕክምና ንዓይ እዚ ቴታኖስ ምስ ሓለበኒ መቆረፅቲ ጥራይ ኣይኮነን ካልእ መህረምቲ እውን ኣለኒ። ሓቂ ዘረባ በዓል ወዲ ክፍሉ ዝተሰወአ። እግርኻ ጥራሕ ድያ ተሃሪማ ሽዑ? እወ፣ እታ ሓንቲ እግረይ እውን ተሃሪማ ተጸልያ እንድያ። በዓል ወዲ ኣእዳውካ ገለ ኸ? ኣእዳወይ እውን እንሆልካ እንዶ ኩሉ። ሽዑ እዩ። ኣነ ጠቕላላ እስከ ክንደይ ተወጊአ መስለካ? 18 ግዜ እየ ተወጊአ። ንኣሽቱ ዓብዩ ኣብ ህዝባዊ ግንባር ካብ እታ ዝኣተኹላ ሓይልታ ስጋብ እታ 90 ሲ ንእሽተይ ዓብዪ እቲ መህረምቲ እምበር 18 ግዜ። ክቆጽረን ከለኹስ 18 ግዜ እየ ተሃሪመ ኣነ። ሓቂ ዘረባ ትሓይሽ ክነግረካ። እዚ ዘይሕሰ እዩ። ንኣሽቱ ዓበይቲ ክኸውን ይኽእል። ናይ መጨረሽታ ግን የዕርፍ በልካ ኣብታ ሓይልታ ጽናሕ ኢላ እዛ እግረይ ዝቆረጸትኒ 90 ወርሒ 2 እያ። ካብ ጎልጎል ወሲዶም እንዲ ሓሪማት ኢደይ፣ እንዲ ሓሪማት ኢደይ። ተሃንዳደ ሓይሊ መን ከማይ በሃሊ። ሕጂ ናይ ደርግ ሰራዊት እንድሕር ርኢናዮ፣ ገለ ክፋሉ እውን ናይ ጃንሆይ ዝነበረ ሰራዊት እዩ። እዋ፣ ዝቐጸለ ምኩር እዩ። እዩ፣ ምኩር እዩ። ምኩር ወተሃደር እዩ። ስልጠና እውን ወስድ እዩ። ዋላ ብቐዳማይ ክዕሉና ከለዉ እዚ ግንባራት፣ ጸጋማይ ግንባር ናቕፋ ክንከይድ ከለና ሲ፣ ምስ ኩሉ ጽዕነቶም እውን ነቲ ጎቦ ክወፅዎ፣ ንሶም ብላዕሊ ኣለኹም፣ ንሶም ከዓ ብታሕቲ እዮም ዝመፁ ዘለዉ። እዋ። ክመፁና ከለዉ ሲ፣ እቲ ክስታዮም እውን ገገርመካ እዩ። ምክንያቱ እሶም እውን ኣዝዮም እዮም ዝብድሁ ነይሮም። ዝያዳ ደኣ ንሕና ሓይልናዮም እምበር እዋ፣ ኣዝዮም በዳህቲ እዮም ነይሮም። በዲሆም፣ በዲሆም። ኢሎምና ገለ ካብኦም ማለት እዩ። እዋ። ናይ ሰንከሉ ኣብኡ ዝበፅሑ ማለት እዩ። እሞ ንስኻ ከመይ ትገልጾ ወተሃደር ናይ ደርግ? ወተሃደር ናይ ደርጊ ብኩሉ እንትንኡ ጽንዓት ኣለዎ እምበር፣ እቲ ዝያዳ ጽንዓት ዝተረኣየና ኣነ ክነግረካ፣ እቲ ኩናት ዝሓለፍናዮ እንድዩ። ሰሜናዊ ሳሕልሲ እቲ በዓል ዝነበርናሉ ናይ ሰሜናዊ ሳሕል ተገብረሉ ከይደስ ኣጋጣሚ ኣብቲ በዓል ከይድና ተሳቲፈ ነይረ። ኣብቲ ጎልጎል ናይ ማሂመት ኮይነ ነቲ ጎቦ ተጋደልቲ ዝነብርዎ ምስ ረኣኹስ ኣብዚ ኮይኖም ክዋግኡ እቶም ጸላኢ ኮፍ ምባሎም ሲ ኣድኒቐዮም ኢለዮም ሽዑ። ስለምንታይ? ኣዝዩ ጽኑዕ ብምንባሩ፣ ሓያል ናይ ቀርኒ ኣፍሪቃ ሓያል ሰራዊት እዩ። ብቐሊል ትጥምቶ ኣይኮንካ። እዚኦም ጸላኢ እዞም ኢትዮጵያን ገለ ኢልካ ትንዕቖም ኣይኮነን። ብዝተመልመለ ኣሃዱ እዩ ማለት እየ። እቲ ተጋዳላይ ግን ጽንዓትን ሓቦን ሕዚ እዩ ነዚ ፍሪስዎ እምበር ብትምህርቲ ጸገቡ እውን እኮ እዩ። ነብስና እኮ ንዕሽ ይብልናን። ጀረናላት ናቶም እኮ ብትምህርቲ ዝጸገቡ፣ ብካርታ ዝጸገቡ፣ ብናይ ዓለም መጽሓፍቲ ብኮረስፖንደን ዝጸገቡ፣ ብሚድያ ዝጸገቡ። ንሕና እኮ እንታይ ሚድያ ንርኢ ነርና ሽዑ? ሚድያ እኮ ብና ድምፂ ሓፋሽ እያ ነይራ፣ ጭጭጭ እንዳልካት ምኽተብለና ነበረት እያ። ተዓጠቕ ትበሃል ከዓ ነይራትና መፅሄት። እዚአን እየን እተን መዋሲእና ዝነበራ። ኣዝዩ ሓያል እዩ እቲ ናይ ጸላኢ፣ ኣቃሊልካ ዝረአ ኣይኮነን። ነቲ ሓይሊ እቲ ኢና ሴርና መፂና። ኣብ ገለገለ እኮ ብዙሕ ቻለንጅ እውን ገብሩና ነይሮም እኮ እዮም ኤፍሬም። ኣይንዘንግዕ፣ ንዕወት ነርና ጥራይ ኣይንበል። ንድምሰስ ነሉ ንጋዓ ነይሩ እኮ እዩ። ምሒር መስዋእቲ ንኸፍለሉ፣ ዋጋ ንኸፍለሉ ከዓ ነይሩ እኮ እዩ። እዚ ካብ ግምት ነእትዎ። እንታይ ምስለካ ጸላኢኻ? 65,000 እኮ እዩ ንመጽእ ማለት እዩ። እሞ ሕጂ ኩሉ ግዜ እንታይ ምስለካ? እዚአን ገለ መለ ክትብል የብልካን። ኩሉ ግዜ ጸላኢኻ ናቱ ብልጫ ኣለዎ። ንስኻ ናትካ ብልጫ ኣለኻ። ነዚአን ክልተኤን እዚአን ትስዕረን ዲኻ ኣይትስዕረን ዲኻ? ኣብ መወዳእታ ስዕር። እዚኣ እያ። ከመይ ጌርካ ኩዕሶ መጺእካ ትጽውት ብላዕሊ ውዒልካ ትወጽእ? መንጎሎ እተወ እኮ እዩ። ሕጂ ጸላኢ ሲ ኣብ ገለገለ እውን ኣዚና እኮ ንብዳህ ነርና ኢና። ንሕና ሲ ንዋጠር ነርና ኢና። ተዋጢርና ኸ ኢና። ስለዚ ግን ተጋዳላይ ንከምዚ ዝበለ ሰራዊት ክስዕር ብዝሒ ነይርዎ፣ ከም ዝበልካዮ ስልጠና ነይርዎ፣ ፍሉይ ታዕሊማት ነይርዎም፣ ፍሉይ ሽልማታት እውን ነይርዎም፣ ብዙሕ መብጻዕታት ነይርዎም። መንእሰያት እዮም እውን። እዋ። ከማኹም መንእሰያት እዮም። እዋ። እኹል ኣካላዊ ብቕዓት እዮም። እዋ። ክሳብ ኣብ መወዳእታስ ናይ ኮርያ መጺኦም ዘሰልጥንዎም ነበሩ እዋ። እዮም። ስፓርታ ኣካይድ እንዳሕር እዋ። ኢሎም። ክሳብ ኣብዚ ዝበጽሑ እዮም። እዋ። ነዚ ስዒርዎ ተጋዳላይ። እዋ። ነዚ ክስዕር ከሎ ሲ፣ ዋ፣ እስኻ ኣብታ ዝነበርካያ ንኣብነት ሲ፣ ሓንቲ ብሽኮቲ በሊዕኻ ኢኻ። ማይ፣ ብብራሾ ንእሽተይ ኢኻ ጎደሎ ትጠቅም ከብዲ ነርካ እንደበላ። ሰቲ። ጎደሎ መግቢ፣ እዋ። ናይ ጽሬትካ ውሑስ ኣይኮነን። እዋ። በንጻሩ ኸዓ ናይዚኦም ከዓ ከምኡ ንብሎ ዘለና ኸዓ ኩሉ ዝተማልአ እዩ። እዋ። ነዚኦም ኢኻ ስዒርካ። እሞ ኸዓ፣ ፊዚካሊ ከማን ንሶም ሲ ድልዱላት እዮም። ድልዱላት። ሰልጢኖም እዮም። ነዚኦም ኢኻ ትስዕር ዘለኻ። ብኸመይ ኢኻ ስዒርካዮም? ንኣብነት እታ ጋንታኻስ ከመይ ጌራ ትስዕሮም ነይራ? እዋ፣ ሕጂ እንታይ እቲ ደስዕረኩም ኣነ ነይሩ? ሕጂ ታራ ኮይነ ተዋጊኤ። ብዓቕመይ ከዓ እስካዕ እታ መራሕ ጋንታ ድዩ ገለ ከዓ ኮይነ ከዓ ተዋጊኤን ኣዋጊኤን። ዓቕምኻ ዘፍቅዶ ምስቶም ብጾትካ። ኒሕ ናይቲ ተጋዳላይ እዩ። ጽንዓት ናይቲ ተጋዳላይ እዩ። ሓቦ ናይቲ ተጋዳላይ እዩ። ሞራል እዩ። ልዕሊ ኩሉ ከዓኒ፣ ልዕሊ ኩሉ ተጋዳላይ እንታይ ጽቡቕ ነይርዎ ምስለካ ክነግረካ ኤፍሬም ግደ። መራሕ ጋንታ፣ መራሕ ሓይሊ፣ እቲ ናይ ቀረባ ሽግር ረኻቢ እዩ። ኣብቲ እቲ ውግእ ማለት እዩ። እቲ ውግእ። ሓቂ ክነግረካ። ናይ ቀረባ ሽግር። ነቲ ሽግር እዚ መራሕ ሓይሊ፣ መራሕ ጋንታ፣ መራሕ መስርዕ ኣብታ ሽግር እዩ ዘሎ። ኣጆኹም እዩ ድብል። ንባዕሉ ኣጆኻ እንዳድለዮስ ኣጆኹም እብል። ትርዳ ኣለኻ ዶ? እሱ ስዋእ፣ እወ። እሱ ከዓ ሞራል ህብ። ኣጆኹም እንዳለ እሱ ስዋእ። ኣጆኹም እንዳበለ እንዳተሰወ ጸኒሑ እቲ ሓላፊ። እዚኣ እታ ኤፍሬም፣ ምልክታት። ፈቲኻ ጸሊእኻ ትሓልፋ። እወ። ሓላፊኻ ምሳኻ እወ። እንዳሞተሲ፣ እወ። ንስኻ ካብኡ ንላዕሊ ኒሕ ትገብር ሽዑ። እቲ ዝገርመካ ሲ ኤፍሬም ሓንቲ ክዕለካ ከይርስዕኻ፣ ወዲ ገብረሃንስ ንብሎ መራሕ ጋንታና እዩ ነይሩ። ንፉዕ እዩ። ከምዚኣ ይብል፣ እዚኣ ይብል፣ እዚኣ ይብል። ኣጆኹም እኮ ይኹለና ኢሉ። ተወልደ ማንጁስ፣ እወ፣ ካዝና በል፣ ምላእ። ካዝና ምላእ እኮ ኢልኒ። ክትኩስ ጸኒሐስ ካዝና ክመልእ ኢለስ፣ እዘን ዝበልኩስ፣ እሱ ክትኩሰላ ከምዚኣ ይብል። ኣብኣ ተሰዊኡ። ኣብ እታ ብረትካ? ኣብታ ናተይ፣ ኣብታ ድፍዐይ። ኣብታ ድፋዕካ? ኣሲረን ኣላ። እወ። ኣነ ትኩስ ጸኒሐ እሱ ሲ ሞራል ክህብ ናብቲ ናብቲ እንዳበለ ጸኒሑ። ናባይ መጺና ኣጆኻ ንስኻ ብለኒ። ክሳብ ካዝና ካዝና ትመልእ ሲ፣ እወ። እሱ ኸዓ ነታ ቦታ ተጠቒምላ። በል፣ ካዝና ከም ምምላእ ኢልኒ። ነታ ኣነ ክሽፍን እየ ዝቦታ። ሽፍን እየ ኢልኒ ትኩስ ትኩስ ኣብለኒ። ክኸይድ እኮ ናብቶም ካልኦት ከመሓድር። እወ። ከምዛ ይረኣና፣ እንታ ካዝና ይምልእ ከብል ከለኹስ፣ እዚኣ እያ ተሃሪበና። ኣጆኻ እኮ ብለኒ ውዒሉ። ድሕሪ እንታይ ይስምዓካ ንዓኻ እስከ ኤፍሬም፣ እወ። ከም ነብስኻ ረእያ። እወ። ኣጆኻ እንዳበለካ ክስዋኣ ከሎስ፣ ልዕሊኡ ትኸይድ ስዋእኻ። ትኸይድ። ከይድና ኸዓ። ብርግጽ ከይድና ብለካ ኣለኹ። ሕጂ ከምዚ ስለዚ እዩ። እቲ እዚ መሪሕነት ምስቲ ተራ ኣብ ታሕቲ ወሪዱ ስለ ዝሰርሐ እዩ ትብል ብጣዕሚ፣ ነይሩ። ብጣዕሚ፣ ብጣዕሚ። ሕጂ ሓለፍትና እቶም ላዕለዎት፣ ሕጂ ንኣብነት ናይ ግንባር ኣሎ፣ ናይ ብርጌድ ኣሎ፣ ናይ በጠሎኒ ኣሎ እንዶ? ናቶም ታራ ኣለዎም እንዲ እዚኣቶም? ስትራቴጂ፣ ጸላኢ ምትእስሳር፣ ዓቕሚ ጸላኢ ከመይ እዩ፣ ዕጥቁ እንታይ እዩ፣ ተጋዳላይናኸ እንታይ እዩ፣ ዕጥቁ እንታይ እዩ፣ ክብድሆ ይኽእል ዶ፣ በየናይ ከተሸፈና፣ እዚ ደቂ መጽናዕቲ ናቶም እዩ። ናቶም እዩ። ናይ ስትራቴጂ። ቡምባ ምስ ተደርበየት፣ ካላሽን ምስ ተተኮሰ ኸዓ፣ መራሕ መስርዕ፣ ናይ ታሕተዋይ። ካብቲ ታራ መራሕ መስርዕ፣ መራሕ ጋንታ፣ መራሕ ሓይሊ፣ እዚ ኩሉ ናይዞም ግዜ ስራሕ እዩ። ናቱ ስራሕ እዩ። ናይ ኣጆኻ ሰለስተ። እንዳለ እዩ ዝስዋእ። ናይዞም ኣርባዕተ እዩ። ናይ ተራ መራሕ መስርዕ፣ እዋ። መራሕ ጋንታ፣ መራሕ ሓይሊ። እዚ ኣብታ ቦታ እዩ። ተሓውሎ እዚ። እዋ። ሕጂ ኩሉ ግዜ ተነጻጺሎም ኣይኮዱን እንዲዮም ኩሎም፣ ግን ኩሉ ግዜ ዝያዳ ነቲ ተጋዳላይ ሲ ነዚ ኩሉ ዕጥቅታት ናይ ጸላኢ ተማሂሩን ዘመናዊ ዕጥቂ ዝዓጠቐንስ ብኸመይ ኣብሺልዎ እንዲኻ ትብለኒ ዘለኻ? እቲ ጆኻ፣ እቲ ሓላፊ ጆኻ እንዳለ ክስዋእ ከሎ ክትሪኦ ከለኻስ ኣጆኻ ኢኻ ክትብል ኤፍሬም ሽኻ ኸዓ። እዚ ኸዓ እቲ ዓቢ ጽንዓት ነቲ ጸላኢ ከዳኽሞ ዝኸኣለ። ኣፈወርቂ ዋሴ ምሽ ኢሉ ኢለካ፣ መራሕ መስርዕ ናትኩም ሲ የተግብር። ውስን። ናህና መራሕ መስርዕ ግን ኣይውስን። ትእዛዝ ይጽበ ካብ ላዕሊ። ጎልጎል ወሲዶሞ ህንዲ ሓሪማትና ኢደይ፣ ህንዲ ሓሪማትና ኢደይ። ተሃንዳደ ሓይሊ መን ከማይ በሃሊ፣ እብታት ኣኪቡ ናብ ኩሉ ዘዋሪ፣ ፈጺሙ ዘይሓሽዋይ ፈረስ ካብ በቕሊ። ምእንታን ክንጸብቆ ክሳድ ክንሓንቆ፣ ኣብራኹ ሰቢርና ሓደጋ ክንወድቆ፣ ብዘይ ጉድኣት ምግላዕናስ ሓፋሽ ዘደነቖ። ዝከስከሰ ደሙ ብጻይና ዝፈሰሰ ደሙ፣ ኣታ ወትሩ ህልው እዩ ዘይርሳዕ ስሙ። መቓብር ሰፊሩ እባ ግቡኡ ፈጺሙ። ኩሉ መሬት ከይዱ ኩሉ ሰውነቱ፣ ክቡር ስጋ ፍልሖ ኮይኖም መናጽፍቱ። ብእምኒ ጸቒጥና እባ ክዳኑ የዒንቱ፣ ከምዚ ኢልና ንፋኖ እባ ፍቑራት ብጾቱ። ክቡራትን ክቡራንን ተኸታተልትና፣ ምስ ተጋዳላይ ተወልደ መንግስ ካሕሳይ ዘካየድናዮ ዕላል ገና ኣብዚ ተዛዘመን ዘሎ ሳልሳይ ክፋሉ ካልእ ግዜ ሒዝናልኩም ክንቀርብ ኢና። ንሎሚ ግን ኣብዚ ክኣኽለና እዩ። ንእግረ መገድና ክንላበወኩም ንደሊ ግን ነዚ እትርእይዎ ዘለኹም ዝኾነ ኤርትራዊ ምእንታን ክበጽሖ፣ ታሪኽ እውን ታሪኽ ኩላህና ታሪኽ ኤርትራውነት ስለ ዝኾነ ወገንኩም ሼር ክትገብርዎ፣ ሳብስክራይብ ክትገብሩን ናብ ካልኦት ክትዝርግሑን ከምኡውን ላይክ ክትገብሩን ንምሕጸነኩም ኣለና። ናይ ሎሚ ትሕዝቶና ኣብዚ ፈጺምና ኣለና። ሰላም። ታንክታት ወድያተን ታሪኻዊ ዛንታ። ካብ ጎልጎል ወሲዶሞ ህንዲ ሓሪማትና ኢደይ፣ ህንዲ ሓሪማትና ኢደይ።